ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሓደርኩም ኣቱም ገዛ? ትብለጻ ኣለኽን ዶ? በላ ወይዘሮ ስላስ ዓው ኢለን ናብቲ ደንበ እንዳ ኣቶ ወልደ ሓይላይ ምስ ኣተዋ። እግዚኣብሔር ይመስገን። ከመይ ኢልክን ሓዲርክን ስላሰይ? እተዋ፣ ንዕነ እተዋ። ተዳህያ ወይዘሮ ትብለጽ ካብ ኣጉደአን ድምፂ ሳንደአን ኣለልየን። እቲ ኣብ ፊት እቲ ወላዲቱ ዝነበሮ ኣጉዶ ዝነበረ መረባዕ ኮፍ ኢሉ ዜና ብሬድዮ ዝሰምዕ ዝነበረ ጋይም ወልዱ እውን ድምፂ ወላዲቱ ሰሚዑ ኣደይ ስላስ ኣደ ምሕረት ናብ ገዝኦም ከም ዝመጻ ፈሊጡ ብጉያ ንደገ ወፂኡ ቅልቅል በለ እሞ ንወይዘሮ ስላስ ምስ ምሕረት ጓለን ተመራሪሐን ክመጻ ምስ ረኣየን ተዓኒዱ ደው በለ። ምሕረት እውን ንጋይም ወልዱ ርኢ ምስ ኣበለቶ እውይ ኢላ ብቕጽበት ወደቐት። ልቢ ወለድ ዛንታ ወዲ ረዛን መበል 116 ክፋል። ዋይ ጓለይ ብምባል ወላዲታ ብስምባደ ኣብ ጥቓ ኩርሚ ኢለን፣ ምሕረት፣ ኣንቲ ምሕረት፣ ወኣንቲ ምሕረት ጓለይ እናበላ ነቕነቓ። እቲ ተዓኒዱ ኣብ ማዕዶ ደው ኢሉ ዝጥምተን ዝነበረ ጋይም ወልዱ ግን ወላዲቱ ብድሕሪኡ መጽየን፣ ወይለከ ደሓን ዲኽን ስላሰይ? እናበላ ናብተን ኣብ ማእከልቲ ደንበ ዝነበራ ኣደን ጓልን ገጸን ክጎያ ምስ ረኣየን ንሱ እውን ካብ ስምባድኡ ተበራቢሩ ደድሕሪአን ጎዩ ኣርከበን። ጋይም ብቕጽበት ንምሕረት ካብቲ ዝወደቐቶ ኣልዒሉ ተሰኪምዋ ናብቲ ኣብ መረብዖም ዝነበረ ገፊሕ ንእዲ ወሲዱ ኣጋደማ። ዋይ እንታይ እያ ኮይናትን ስላሰይ? በላ ወይዘሮ ትብለጽ ኩነታቱ ምርዳእ ኣብይወን። እንድዒ ትብለጽ ሓብተይ ንጋይም ርኢ ምስ ኣበለት እያ ብቕጽበት ኣብዛ እግረይ ጥቢላ። ዋይ ጓለይ ብምባል ናብ ጓለን ተጸግዓ ወይዘሮ ስላስ። ዝሕል ማይ እሞ ሃብና ኣደይ፣ ርእሳ ኸነፍስሰላ ዝሕል ክብላ በለ ጋይም ወልዱ ሽዑ ናብታ ኣብ ንእዲ ተጋዲማ ዝነበረት ቦኽሪ ኣፍቃሪቱ ምሕረት ኣረጋይ ትኩር ኢሉ እናጠመተ። እዋይ ምሕረት ሓፍተይ፣ ከምኣ ኢላ ብጽብቕቲ ሃላ እምበር ቁሩብ ጥራይ ዓቢራን ኣሪጋን። ኣታ ብሓቂ ድያ ሓቒፋ ኣካላታ ዳግም ዳህሲሰዮ? በለ ብልቡ ጋይም ወልዱ። እንከስከ ጋይም ወደይ ኢለን ታኒካ ሙሉእ ዝሑል ማይ ምስ ኣቐበልኦ ወላዲቱ ኸኣ፣ ሕራይ ኣደይ፣ ገለ ዕሙቕ ዝበለ ድስቲ ወይ ሸሓኒ በሊ ረኣይለይ ነዙ ማይ መዕቆሪ ብምባል ንምሕረት ብኽልቲአን መንኩባ ስሒቡ ናብቲ ገምገም ንእዲ ኣንጠልጠላ። ደሓን እየ ማቴዎስ ወደይ፣ ደሓን እየ። እዋይ እዛ ኣደይ ባህጉ ደኣ ክንደይ ትሓስም ጓለይ፣ ወላዲኡ ኸይነገረቶ መይታ እናበለት ከተህተፍትፍ ምስ ጀመረት ከኣ እቶም ኣብ ጎና ደው ኢሎም ዝጥምትዋ ዝነበሩ ጋይምን ኣዲኣ ወይዘሮ ስላስን ንሓድሕዶም ተጠማመቱ። እዋ እንታይ እያ ትብል ዘላ እታ ጋይም ወደይ? ብበቕሊ ገርና ዶ ክትሕከም ቀልጢፍና ናብ ዓዲ ዃላ ክንወስዳ? ሓተታ እተን ዓቕለን ጸቢብወን ዘዕለብጣ ዝነበራ ወላዲታ ወይዘሮ ስላስ፣ "ሕራይ ደሓን፣ ስምባደ ኸይከውን ሃተፍተፍ ዘብላ ዘሎ፣ ርእሳ እሞ ማይ ክንሓጽባ። ቁሩብ ዐሪፋ ተዘይተበራቢራ ግን ቀልጢፍና ናብ ሕክምና ክንወስዳ ኢና።" በለን ጋይም ወልዱ እውን ታኒካ ማይ ኣብ ርእሲ ምሕረት እናኸዓወ። እታ ዝሑል ማይ ኣብ ርእሳ ዝተኸዓወላ ምሕረት ሽዑ፣ "ይሕው!" ኢላ ተንስአት ብስምባደ። "ምሕረት፣ ኣንቲ ምሕረት ጓለይ፣ ምሕረት ጓለይ፣ ደሓን ዲኺ?" በልኣ ሽዑ ወላዲታ ናብ ገጻ ውትፍ ኢለን። "ደሓን እየ ብሻይ። ጋይም ከመይ ኣለኻ? እንቋዕ ብደሓን መጻኻ።" ኢላ ናብቲ ደው ኢሉ ንቑልቁል ትኩር ኢሉ ዝጥምታ ዝነበረ ጋይም ወልዱ ጠመተት ምሕረት። ገዳይም ፍቑራት ድሕሪ 22 ዓመታት ንመጀመርያ ግዜ ዓይኒ ንዓይኒ ተጠማመቱ። "ደሓን እየ ምሕረት ሓብተይ፣ ከመይ ኣለኺ?" ምስ በላ ኸኣ ተንሲኣ ክትስዕሞ ደለየት እሞ ሰንከልከል ስለ ዝበለት ደጊፉ ኣተንስኣ ጋይም። ካብ ንእዲ ወሪዳ ኣብ ቅድሚኡ ደው ምስ በለት ከኣ ንገለ ካልኢት ምስ ተጠማመቱ ገጻ ብማይ ጠልቅዩ ካብቲ ኣልባሶ ተቖኒኑ ዝነበረ ጸጉሪ ርእሳ እውን ማይ ጥብጥብ ክብል ጀመረ። ብቐጥታ ድማ ጋይምን ምሕረትን ኢድ ንኢድ ተጠማሚሮም ተሓቋቖፉ። ብድሕሪ እዚ ኣዒንቲ ምሕረት ንብዓት ጀረብረብ ክብላ ኣይደንጎያን። ኣዴታት ክልቲኦም ፍቑራት እውን ፈዚዘን ጠመትኦም። "ምሕረት!" በላ ሽዑ ወላዲታ ወይዘሮ ስላስ። "የይ!" በለት ምሕረት ንብዓታ እናደረዘት። "እዚ ማቴዎስ ዝበልክዮ ሰብ መን እዩ ምሕረት ጓለይ?" ምስ በልኣ ኸኣ፣ "ማቴዎስ!" ኢላ ሰንበደት ምሕረት። እቲ ኣብ መጽሓፍ ቅዱስ ሕጊ ማለት ንንጉስ፣ ንመኳንንትን ንህዝብን ምስ እግዚኣብሔር ዘሰማምዕ፣ ንህዝቢ መሐለዊ፣ ብሰላም መነባበሪ፣ ዓቢ ረድኤት ዘለዎ ነገር ማለት እዩ ብምባል ልዕልናን ክብርን ሕጊ ኣረጋጊጹ ዝፈልጥን ዘኽብርን ህዝቢ ኤርትራ ቅድሚ መንግስቲ ኢጣልያ ናብ ሃገርና መጺኡ ኣብ 1890 ዓመተ ምህረት ንኤርትራ ዶባታ ምስ ጎረባብታ እንከላይ ምስዛ ን30 ዓመታት ዘበሳበሰትና ኢትዮጵያ ብምንጻርን ብምምልካትን ገይሩ ዘቖማ ኣብ ኩሉ ቦታታት ኤርትራ ስርዓት ኣድከመ ምልጋእ፣ ስርዓት ኣድግና ተገለባ፣ ስርዓት ሃብተ ስሉስ፣ ስርዓት ሎጎ ጭዋ፣ ስርዓት ሜዐ መሓዛ፣ ስርዓት ካርነሽም፣ ከምኡ እውን ስርዓት ክልኤ መንሳዕ ዝኣመሰሉ ሕግታት ነዲፎም ወለድና ብሕጊ ይመሓደሩ ከም ዝነበሩ ይፍለጥ። እቲ ኣብዚ ጉዳይ ዘገርም ከኣ ሓደ ሓደ ግዜ መራሒ ንምምራጽ ኣብ ዘይሰማምዑሉ ግዜ ተሰማሚዕና ክሳዕ ሓደ ሽም ንህቢ ንሸይምሲ እዛ ገረብ ትዳንየና ብምባል ንግዚኡ ብገረብ ከይተረፈ ዝዳነዩ ከም ዝነበሩን ሓደ ዜጋ ዝባን ገረብ ካብ እግረይ ከይትተርፍ ተባሂሉ ናብ ነባሮ ተዘይቀሪቡ ብሕጊ ይቕጻዕን ንመቕጻዕቱ ኣሜን ኢሉ ይቕበልን ከም ዝነበረ እውን ያታ ማለት ኣፈ ታሪኽ ብግልጺ ምዝንታው እዩ። ተሓታትነትን ሓላፍነት ምስካምን ኣብ ኩሉ ዓይነት ትካላት መንግስትን ህዝብን ምህላው ንዕቤትን ምዕባለን ሃገር መሰረታዊ ባእታ እዩ። ነፍሲ ወከፍ ሓላፊ ባዕሉ ናይ ዝፍጽሞ ይኹን ኣብቲ ንሱ ዝመርሖ ትካል ናይ ዝረአ ጉድለት ብቐዳምነት ተሓታትን ተሰካሚ ሓላፍነትን ምዃኑ ክፈልጥ ኣለዎ። ሓላፍነት ምስካም ማለት ከኣ ጎይትነት ዘይኮነስ ጊላነት ምዃኑ እውን ክርድኦ ኣለዎ። ከከም ደረጃ ናይቲ ጉድለት ድማ እርማት ማለት ነቐፌታ ምቕባል፣ ብቕሉዕ ይቕሬታ ምሕታት፣ ንዝተበደለ ካሕሳ ምኽፋል፣ ካብ ስልጣንካ ምውራድ ወዘተ ዝኣመሰሉ ስጉምታት ክወስድ ይግብኦ። እዚ ዓይነት ስጉምቲ እዚ ብዘይ ሕጊ፣ ብልውሃትን ብፍቕርን ጥራይ ክፍጸም ስለ ዘይክእል ከኣ፣ ነዚ ክውን ዝገብር ሕጊ ግድን ኣብ ሃገር ክህሉ ኣለዎ። ኣይኮነን ዶ ወዲ ሰብ ጎደሎስ፣ እቲ ፍጹም ብቓሉ ሰማይን ምድርን ዝፈጠረን ዘቖመን እግዚኣብሔር ኣምላኽ እውን እንተኾነ፣ ህዝቢ ንምምሕዳር ሕጊ ሓንጺጹ እዩ ብነቢያቱ ይመርሕ ነይሩ። መሪሕነት ከኣ ሓላፍነት ህዝብን ሃገርን ዘሰክም ከቢድ ጾር እምበር፣ ጎይታ ህዝብን ሃገርን ንምዃን ቅልጽምካ እተሕብጠሉን ሰባት እትዕምጸሉን ከም ድላይካ እትዕንድረሉን በዓቲ ጎባልል ክኸውን የብሉን። ዘይማዕበለ ይኹን ዝማዕበለ ህዝቢ ብዘይቆጻጸሮ መንግስቲ ወይ መራሒ ክምራሕ እንተጀሚሩ፣ ንሰላም፣ ንፍቕሪ፣ ንኽብሪ፣ ንዕቤትን ንምዕባለን ኣቐዲሙ ክሰናበተን ኣለዎ። ሓደ ሰብ ኣገልግሎቱን ብቕዓቱን ብዘየገድስ ንመሪሕነት ዝምረጸሉ ግዜ ብቕዋም ክውሰን ኣለዎ። ስልጣን ከም መልዕሎ ማለት ጥሮታ፣ መሰል ወይ ዓስቢ ስለ ዘይኮነ ኸኣ፣ ዝኾነ ሰብ ክሳዕ ዝመውት ኣብ ስልጣን ክቕመጥ የብሉን። ኣበርክቶኡ ብዘየገድስ፣ ብቐጻሊ ትውልዲ ብሓድሽ መንፈስን ሓንጎልን ኣብ ግዜኡ ክትካእ ክኽእል ኣለዎ። ዕድመ ስራሕ እውን ብሕጊ ክውሰን ኣለዎ። ህዝብን ሃገርን ከኣ ካብ ሓንጎሎም ዘይበሰሉ ቆልዑ፣ ካብ ሓይልን ጉብዝናን ዝስምዖም በጽሕታት፣ ከምኡ እውን ካብ ሓንጎሎምን ኣካላቶምን ዝኣረገ ኤቤራት ማለት ሽማግለታት ምምራሕ ክሕሎ ኣለዎ። ኣብዚ ዘለናዮ ክፍለ ዘመን ከም ቀደም ንዘይተወሰነ ግዜ ኣብ ስልጣን ምኹያጥ ወይ ምውርራስ እምብዛ ዘሕፍርን ዘነውርን ነገር እዩ። ርሑስን መሐጎሲናን ናጽነት ይግበረልና። ጽን ኢልኩም ስለ ዝሰማዕኹምኒ ብልቢ የመስግን። የቐንየለይ ብምባል ኮፍ በለ ኣብዛ ደቂቕ እዚኣ። ኣንዳማ በል ወዲ ረዛን ዓርከይ፣ ናብዚ ከተማ ገጽና ዘወር ንበል፣ በሎ ሽዑ እቲ ተጋደልቲ ርእዩ ዘይጸገበ ኩራራ፣ ነቲ ብቓላት ኣብዛ ደቂቕ እዚኣ ዘስተንትን ዝነበረ ወዲ ረዛን። ኮይሱ እንድያሞ፣ ኣታ ኩራራ ዓርከይ፣ እዚ ዶክተር ቃስም ክብሎ ዝጸንሐ ዘረባ ዶ ኣስተውዒልካሉ? በሎ ወዲ ረዛን ተተሓሒዞም ካብ እንዳ ሜስ ዋጋይ ዓድዋ እናወጹ። ኦ ሰሚዐዮ፣ ተኣምራት እዩ። ካብዚ ዝዓቢ ትምህርቲ መጠንቀቕታን የለን ወዲ ረዛን ዓርከይ። እዚ ግን ህዝቢ ኤርትራ ዘይኮነስ ህዝቢ ኢትዮጵያ ክሰምዖ ነይርዎ። በሎ እቲ ቀቅድሚ እታ ብጸጋሙ ትመጽእ ዝነበረት ታክሲ ብጉያ ጽርግያ እናሰገረ ኩራራ። እዋ፣ ብምንታይ ደኣ ዝያዳና ንህዝቢ ኢትዮጵያ የድልዮን የገድሶ። ተገሪሙ ሓተተ ወዲ ረዛን። ህዋ፣ ንሕና ደኣ እሞ ነዚ ኣብዛ ደቂ እዚኣ ዝጠቐሶ ንምምጻእ ኢልና እንዲና ን30 ዓመታት ተቓሊስና ግዲ። ብዛዕባ ሕግን ዴሞክራስን ዳ እንታይ ነገር ኣድልዩና? በሎ ኩራራ ዕትብ ኢሉ። ኦ፣ ንሱ ዳ ጽቡቕ ኣለኻ ኩራራ ዓርከይ። ቃልስና ንዕኡ ንምርግጋጽ እዩ ነይሩ። ግን ኣለካ ምሽ፣ ከም ገለ ሸተት ከይንብልሲ ምጥንቃቕ የድሊ እዩ በሃላየ። ንልዕሊ ሓደ ዘመን ብሕሰምን መከራን ዝተመኮረ ህዝቢ ስቕ ኢሉ ሸተት ኢሉ ይወደቕን እዩ። ኣጆኻ ኣይትሰከፍ ወዲ ረዛን ዓርከይ። ቅሰን። ንዓዳ ናይ ፌሳ ኣብዚ ለይታዊ ትልሂት ዝብልዎ ጓይላ ስዕስዕ ክንሓድርሲ፣ ነተን ብቐዳማይ ኣይስክሬም እናገዛእና ኣብ ከተማ ዝረኸባን ኣዋልድ ቴሌፎን ደዊለ ክቖጽረን ኣብዚ ጽንሓኒ ወዲ ረዛን ዓርከይ። በሎ ኩራራ። እንታይ ሳዕስዒቱ እታ ኩራራ? ንዓናይ እባ ናብዞም ኣብ ቃኘው ኣትዮም ዘለዉ ተጋደልቲ ኸይድና ደሃይ ኣቦይ ንሕተት ይኣኸ እንተረኸብኩዎ። በሎ ወዲ ረዛን ኣዒንቱ ኣፍጢጡ ንኹራራ እናጠመተ። ህዋ፣ ኣቦኻ ደኣ እታ ወዲ ረዛን ዓርከይ፣ ስሙን ስም ኣቡን ዓዱን ኣሃዱን ኣጻሪና ምስ ፈለጥና ኸኣ ክንሓትት ኣለና እምበር፣ ሕጂ ደኣ ምንም ከይሓዝናስ ንዘይሰልጠና ሰባት ምሽጋርን ንኸንቱ ምድካም እንታይ ይዓብስ? ኣብዚ ዝካየድ ዘሎ ለይታዊ ትልሂት ግን ናብ ገለ ተጋደልቲ ጽግዕ ኢልና ብምሕታት፣ ወላ ዓዱ ተዘይፈለጥና ኣሃዱ ግን ክንፈልጥ ንኽእል ንኸውን ኢና። በሎ ኩራራ ዕትብ ኢሉ። ከምኡ ሓይሽ ኢልካ ኩራራ ዓርከይ? ኦ፣ ከምኡ ሓይሽ። ቤላ፣ በል ጽናሕ፣ ኣነ እየ ንሳሮን ዝድውለላ። ብድሕሪ እቲ ግብጃ ከምቲ ዝበልኩዋ ተመሊሰ ኣይከድኩዋን። ዋላ እውን ኣይደወልኩላን ዘለኹ። ኣታ ወዲ ረዛን ዓርከይ፣ ዋ፣ ንስኻ እኮ ንበይንኻ ዓይነት ፍጥረት ኢኻ። እውይ! በሎ ኩራራ ሽዑ ብምግራም ርእሱ እናነቕነቐ። ህዋ፣ ይህ እንታይ ገይረ? ህዋ፣ እንታይ ኾንካ ዘይትገብር? ካብ ጓል ባጽዕ ጀሚርካ ናይዘን ኩለን ዘግ ዝበላልካ ኣዋልድ እሞ ግደፎ። ንሳሮን ግን ኣነ ከምዚ ናትካ ዕድል ተዝረክብ ዝተፈጥረ ዳ ፈጠር እምበር ካብኣ ተፈልየ ዋላ ሓንቲ ለይቲ እውን ትኹን ኣይመሓደርኩን። ዋ፣ ፈጺማ ጎደሎ ዘይብላ ውድእቲ ፍጥረት እኮ እያ። ከምዚኣተን ዓይነት ኣዋልድ ከኣ ወዲ ረዛን ዓርከይ ኣብ ሸሓንቲ እያ ትርከብ። ንስኻ ኸኣ ዕድለኛ ስለ ዝኾንካ ኢኻ ነዛ ሓንቲ ረኺብካያ ዘለኻ። ንምዃኑ ጽቡቕ ጌርካ ሸይፍካያ ዲኻ? ንስኻ እኮ ብዘይካ ብረዘነት ብኻልእ ዝኾነት ሕርማ ስለ ዘይትግደስ፣ ነዘን ውዳኣት ሓራሙ ጽቡቕ ጌርካ ኣይትጥምተን ኢኻ። የሩካቤል ዝወጻ ዘይብላ ሓሪፍ ሕርማ እንድያ። ኣብ ቅድሚ ሳሮን ግን ዋጋ የብላን። ህዋ፣ ኣታ ሳሮን እኮ ከም ገለ ዓይነት እያ። ኣይኮነን ዶ ተንኪፍካያ፣ ዋላ ተጠሚትካያ እኮ ኢኻ ቮላታ ትኣቱ። በሎ ኩራራ ጎኒ ጎኒ ወዲ ረዛን እናተጓዕዘ። ኣየ ኩራራ ዓርከይ፣ በል ብዙሕ ኣይትጠምታ ኢኻ። ከምቲ ምስ ዘምዘም ዝገበርካያ ኸኣ ብምሽያፍ ጥራይ ኮስቱምኻ ከይትበላሹ። እሞ ንሎሚ ምሸት ምሳና ከተማሲ ጥዕማ ተኾይኑ ዶ ደዊለ ክሓታ? በሎ ወዲ ረዛን ሽዑ እናሰሓቐ። ሕተታ፣ ሓሪፍ ስፖንዳ ዘለዋ መሓዛ ተልያታ ኸኣ ተማልእያ በላ ወዲ ረዛን ዓርከይ። በሎ ኩራራ እውን ፍሽኽ ኢሉ። ኮይሶም፣ ጽናሕ በል ኣብዛ ኣብ ቅድሜና ዘላ ድኳን ኣትየ ክድውል እየ። ኢልዎ ብጉያ ናብ ሓደ ድኳን ኣተወ ወዲ ረዛን። ነተን ኣብቲ ድኳን ምስውስው ክብላ ዝጸንሖ ሰበይቲ ቴሌፎን ከደውሎ ብምሕታት ቴሌፎን ደወለ እሞ፣ ሄሎ፣ መን ክብል? ዝብል ድምጺ ጓል ኣንስተይቲ ምስ ሰምዐ፣ ሰላም ዝሓፍተይ፣ ንሳሮን ግዳ ኣቕርብለይ። በላ ወዲ ረዛን ነታ ቴሌፎን ዝተቐበለቶ ጓል። ሕራይ ሓንሳብ በል ተጸበየኒ ክጽውዓልካ እየ። ኢላቶ ምስ ከደት ከኣ ድሕሪ ገለ ደቓይቕ ሳሮን መጽያ። ሄሎ፣ መን ክብል? በለቶ። ኬፍ ሳሮን፣ ከመይ ቀኒኺ? ምስ በላ ወዲ ረዛን ከኣ፣ እውይ፣ ኣታ ኣታ ሽፍታ፣ ውያ ንኽትጭክን። ኢላቶ ሕነቕነቕ በለ ሳሮን ኣብ ቴሌፎን። ያ ጨኪነ ኣይኮንኩን ኣቲ ሳሮን ሓፍተይ። ኣለኪ ምሽ? ምስዚ በዓል ናይ ናጽነት ገለመለ ፈጺሙ ምጥዓም ስኢኑኒ ቀንዩ። በቃ በል ደሓን፣ ዝሓለፈ ሓሊፉ እዩ። ሕጂ ኣበይ ንራኸብ? ንገዛና ዶ ክትመጽእ? ወላስ ኣነ ናብ ዘለኻዮ ክመጸካ ማትየ? ንስኺ ናብ ከተማ ምጽኒ እምበር። ኩራራ ዓርከይ ምሳይ ስለ ዘሎ ኸኣ፣ መሓዛኺ ተላትኪ መተዓልልቲ ክትኮኖ ተማልእያ። መን እዩ ኩራራ? እቲ ሓደ መዓልቲ ምሳይ ኣብ ገዛኺ መጺኡ ዝነበረ ዓርከይ። ረሲዕኽዮ ዲኺ? ኣሃ፣ ንሱ ደኣ ነጋዶ ኣይኮነን ሽሙ። ኩራራ ድዩ ሽሙ? ሓተተት ሳሮን። ኦ ነጋ እዩ ሽሙ፣ ግን ኩራራ ኢልና ኢና ንጽውዖ። ኦኬ፣ ሕራይ። እሞ ንኣድሒን መሓዛይ ክማልኣ? መን እያ ኣድሒን? ኣሃ፣ እታ መጀመርያ መዓልቲ ክንራኸብ ከለና ምሳኺ ዝነበረት ጓል ድያ ሓቀይ? እወ ንሳ፣ ኣይረሳዕካያን ምሽ? ኖ፣ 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 ኣይረሳዕኽዋን። ግን ንሳስ ምስ ኩራራ ኣይትኸይድን እያ ሳሮን ሓፍተይ። እዋ፣ ኢሂ፣ እንታይ ኮይና ዘይትኸይድ? ጽብቕቲ እንድያ ግዲ። በለቶ ሳሮን ስምብድ ኢላ። ኦ፣ ምጽባቕ ድኣ ጽብቕቲ እያ። ግን ኣለኪ ምሽ? ኩራራ ዓርከይ ቀጣን ጓል ኣይፈቱን እዩ። እሞ ጽቡቕ፣ ንጓል ማማ ሒዘሉ ዘይመጽእ። በለቶ ሳሮን እናስሓቐት። መን እያ ጓል ማማ? ሓንቲ ጎረቤትና ኣላ፣ ኣብዚ ክንዲ ሓርማዝ ትኸውን ጓል። ቤላ እሞ፣ ንዓኣ ተማልእሉ። ሕራይ ጽቡቕ ማትየ፣ ሰዓት ክንደይ እሞ ክንመጽእ? ኣላሰት ተቢልክን ኣብ ራንዴቮ ምጻ። ኣበይ እዩ ራንዴቮኸ? ራንዴቮ ደኣ ሲነማ ሮማ ምስ ሓለፍካ ምሽ ኣላ መንእሰያት ዝኣትውዋ ላተርያ። ኣሃ፣ እወላ። በቃ እሞ ንሳ እያ። ኣብኣ ንራኸብ። ቆጸራ እንተቐዲምክናና ኸኣ ኣብ ውሽጢ፣ ማለት ኣብቲ ካንሸሎ ኣቲኽን ጽንሓና። ሕራይ ማትየ፣ ቻው በል፣ ደሓር ሰዓት 7 የራኽበና። I miss you። ብምባል ለዓት ቴሌፎን ብምስዓም፣ የስ! በለት ሳሮን። ናይ ቴሌፎን ሕሳብ ክንደይ እዩ ማማ? በለን ወዲ ረዛን ነተን ኣብ ጣውላ ናይቲ ሓይመት ማለት ድኳን ብኹርንዐን ተበርኲነን ማለት ተደጊፈን ትኩር ኢለን ዝጥምተኦ ዝነበራ በዓልቲ ሓይመት። 1 ቅርሺ እዩ ዝወደይ ብሩኽ። ምስ በልኦ ኸኣ 1 ቅርሺ ካብ ኩርጁ ማለት ፖርቶፊልዮ ኣውጺኡ ሃበን እሞ ቅድሚ ምቕባለን፣ ስማዕ እንዶ ክሓተካ ዝወደይ። በልኦ ትኩር ኢለን ዓይኒ ዓይኑ እናጠመታ። ሕራይ ምስ በለን ከኣ ንገለ ካልኢት ትኩር ኢለን ጠመትኦ እሞ፣ እዛ ቴሌፎን ክትድውለላ ዝጸናሕካ ጓልሲ ሕጽይትኻ ድያ ዝወደይ? በልኦ። ኖ ኖ፣ ኣይኮነትን፣ መሓዛይ እያ። ግርም። እሞ በል ከመይ ዝኣመሰለት ወረጃን ደገ ደገ ዘይትብል ዞንዶ ዝኾነት ጓል ኣላትኒ እሞ ንዓኣ ዶ ክሕጽየካ? ሰብኣይ ጓለይ ክትከውን ተመንየካ ዝወደይ። ምስ በልኦ ወዲ ረዛን ሓፊሩ ርእሱ ደፍአ። እወ፣ ግን ማማ፣ ኣነ ካልእ ሕጽይቲ ኣላትኒ እኮ። በለን ሽዑ ክሳዱ ኣቕኒዑ ወዲ ረዛን። እዋእ፣ ኣታ ቆልዓ፣ ኣነ ናይ ብልበይ እየ ዝዛረበካ ዘለኹ። እንካ እሞ ስእላ ርኣዮ። ኢለን ካብቲ ብየማናይ ጎነን ኣብ መንበረን ተቐሚጡ ዝነበረ ማህደረን ስእሊ ሓንቲ ጽብቕቲ ጎርዞ ብምውጻእ፣ እዚኣ እያ፣ ርኣያ ዝወደይ። ፍጹም ዝወጻ የብላን። ብምባል ንወዲ ረዛን ሃብኦ። ወዲ ረዛን ነታ ስእሊ ተቐቢሉ ትኩር ኢሉ ጠመታ እሞ፣ እወ ጽብቕቲ እያ ማማ፣ ግን ከምዚ ዝበልኩኽን፣ ኣታ ወደይ እሞ ስለ ዝፈተኻያ ደኣ ኣዒንትኻ ዓዊሩ ከይከውን እምበር፣ ካብዛ ጓለይ ንላዕሊ ትጽብቕ ክትህሉ ኣይትኽእልን እያ። እዛ ትርእያ ዘለኻ ድኳን ከኣ መውጽኢት ሓዳርኩም ክትኮነኩም ንዓኻትኩም ክበኩም እየ ዝወደይ። ብምባል ናብቲ ዝተፈላለየ ኣስቤዛ ተረቢቡ ዝነበረ ድኳነን ክሳደን ኣንቃዕሪረን ጠመታ። እወ ግን ግን ኣይትበል ዘወደይ። ኪድ እሞ ሕጂ ደሓን። እዛ ድኳን ርኢኻያ ስለ ዘለኻ ግን ነዛ ጓለይን ነዛ ድኳንን ክትውንን እንተ ደኣ ደሊኻ ኪድ ሓሲብካ ካልእ መዓልቲ ተመለሰኒ። ተሃዊኽካ ኣይትወስን። ኪድ ደሓን ዘወደይ። ብምባል ሕሳብ ናይቲ ዝደወሎ ምቕባል ኣበዮ። ነታ ካብ ማሕፍድኡ ዘውፅኣ ቅርሺ ናብ ቦታኣ መሊሱ ኸኣ "ሕራይ በላ የቐንየለይ" ኢልወን ወፀ ወዲ ረዛን። ኢታ ወዲ ረዛን ዓርከይ፣ እንታይ ደኣ ክንዲ ዝደንጊኻ? ታሪኽ ህይወትካ ዲኻ ተዕልላ ጸኒሕኻ? ማራ ደንጊኻ እያ ኸ? ኮይስ ዘይላትካ ኸ? በሎቲ ኣብ ኣፍ ደገ እቲ ድኳን ደው ኢሉ ክጽበዮ ዝጸንሐ ኩራራ። ኦ ረኺበያ ኩራራ ዓርከይ። ኣላሰተ ናይ ምሸት ምስ መሓዛ ኣብ ራንዴቮ ቆጺረየን ኣለኹ። ሶሪ። በሎ። ዓሽ ወዲ ረዛን ዓርከይ፣ ጊቭ ሚ ፋይቭ ያኽ። ከምዚ እየ ዝበልኩኻ። ሕጂ ዝማሪኖ ዝማሪኖ ጨዲኻኒ። ብምባል የማነይቲ ኢዱ ዘርግሓሉ ኩራራ። ኪዲ ኣኸ ከዛብ ኢሉ ጸጋ በሎ ወዲ ረዛን። ሰዓመኒ ዲኣ ክትብለካ ጸኒሓ ኸዳ ኣብ ቴሌፎን ክንዲ ዝደንጊኻኒ። በሎ ኩራራ እናስሓቐ። ችድ፣ ንሳ ዘይኮነታ ደንጊያትኒ? ህዋ፣ መን ደኣ? እታ ዝማሪኖ ማዜራ? ኖ፣ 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 ኖ። እዘን በዓልቲ ድኳን ሰበይቲ እምበር። ህዋ፣ ንበዓልቲ ድኳን ዳ እንታይ ክትብለን ጸኒሕኻ? ዋ፣ ትፈልጠን ዲኻ? ኣይፈልጠን እየ። ሳክት እምበር ንሰን ጓለይ ከሕጽየካ ኢለን ስእሊ ጓለን ከሪኣን ጸኒሐን። እ? መሓልስከ? ህዋ። በሎ ኩራራ ብስምባደ። ኣደይ ማርያም። ህውይ! ዋታ ወዲ ረዛን ዓርከይ እንታይ ትብል ኣለኻ? ጓለይ ከሕጽየካ ኢለን ኣኸስ ሳክት እምበር ትብል ኣለኻ? ህዋ። እንታይ ደኣ እሞ? ስቕ ኢልካ ዶ ንዘይትፈልጦ ሰብ ጓለይ ውሰዳ በሃል እዩ? ህዋ። ይሪኣኻ እንደ እሞ ዘለዋ እንታይ ክፈልጣልካ እየን? ብዓይኒ ጓለን እኮ እየን ክጥምታኻ ጸኒሐን ማለት እኮ እዩ። ስለምንታይ ከ ክሓስበሉ ኢልካ ናይ ዋንጣ ኣስቤዛ ዘይተማልኣኻ ካብቲ ድኳነን? ገለ ሃባን ኢልካ ተተሓተን ነርካ ብናጻ ዝደለኻዮ ምሃባኻ ነይረን ኣኸ? ሽሻይ ገዲፍካ ጥራይ ኢልካ ትመጽእ ኣታ ወዲ ረዛን ዓርከይ? እምባዕ። በሎ ኩራራ ናብቲ ወዲ ረዛን ቴሌፎን ዝደወለሉ ድኳን እናማዕደወ። ንጓለይ ተተመሪዕኻያ እዛ ትሪኣ ዘለኻ ድኳነይ ክህበካ እየ ደኣ ኢለናን እንዴን? ምስ በሎ ኸኣ ኩራራ ንወዲ ረዛን ብኢዱ ሒዙ ደው በለ። ዋ፣ ኢታ ኩራራ፣ እንታይ ኾንካ ደኣ? በሎ ወዲ ረዛን እውን ደው ኣባህላ ኩራራ ኣሰንቢድዎ። ንዓናይ ንመለስ። ዋ፣ ናበይ? ዋ፣ ናብቲ ድኳን። ዋ፣ እታ ክንገብር? ዋ፣ ንጓለይ ተተመሪዕኻ ድኳን ከም ዝህባኻ ሓሳበን ከይቀየራ ከለዋ ሕጂ ክነፈርመን ኣለና። ህዋ፣ ሕራይ ኢለን ተፈረማኸ እንታይ ክንገብር? ክምርዖ? ህዋ፣ ድኳን እናተገዘምካ ዳታ ክትገብር ደሊኻ? ትምርዖ?